ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 20 ሰነ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። 20 ሰነ መዓልቲ ሰማእታት ኤርትራ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ኣብ ዞባ ደቡባዊ ቀይሕ ባሕሪ 20 ሰነ ብደረጃ ዞባ ኣብ ከተማ ዓሰብ ብዝተፈላለየ መደባት ተኸቢራ። ኣብ ዞባ ጋሽ ባርካ 20 ሰነ ብዓቢ ክብሪ ክትዝከር እንከላ፣ ኣብ ንኡስ ዞባ ሻምብቆ ኣስከሬን ስውኣት ኣብ ናይ ክብሪ ቦትኡ ዓሪፉ። ኣብ ዜናታት ወጻኢ፣ መንግስቲ ሩስያ፣ ኣሜሪካ ኣብቲ ኣብ መንጎ እስራኤልን ኢራንን ዝካየድ ዘሎ ግጭት ቀጥታዊ ተሳትፎ ከይትገብር ኣጠንቂቑ። ፕረዚደንት ዶናልድ ትራምፕ ኣብ ልዕሊ ቲክቶክ ንዝተወሰነ ናይ እገዳ ግዜ ን90 መዓልታት ከም ዘናውሖ ኣፍሊጡ። መንግስቲ ኦስትርያ ዋንነት ውልቃዊ ብረት ንምቁጽጻር ዝዓለመ ሓድሽ ሕጊ ኣውጺኡ። ዝርዝር ዜና። 20 ሰነ መዓልቲ ሰማእታት ኤርትራ ናይ እግሪ ጉዕዞ ብምክያድ ኣብ መካነ መቓብር ሓርበኛታት ዕምበባ ብምንባር፣ ሽምዓን ጥዋፍን ብምብራህን ስነ ጥበባዊ መሰናዶታት ብምቕራብን ብደረጃ ሃገር ብልዑል ሓበን ተዘኪራ። ጋዜጠኛ እልልታ ሃብተማርያም ብመልክዕ ጸብጻብ ዘዳለወቶ ትሕዝቶ ስዒቡ ክቐርብ እዩ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ኣብ ከተማ ኣስመራ ሎሚ ካብ ሰዓት 6 ንግሆ ካብ ጎደናታት ሰማእታት ድሕሪ ዝተገብረ ናይ እግሪ ጉዕዞ፣ መካነ መቓብር ሓርበኛታት ኣስመራ ኣብ ዝተኻየደ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ ንክብሪ ናይቶም በጃ ሃገርን ህዝብን ዝሓለፉ ጀጋኑ ሰማእታት ኣኽሊል ዕምበባ ኣንቢሩ። ብድሕሪ እዚ፣ ፕረዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ብኣሽሓት ዝቑጸር ህዝብን ኣብ ዝተረኽብሉ መደብ፣ ንርዝነትን ትርጉምን መስዋእትነትን ዘንጸባርቕ ስነ ጥበባዊ መሰናድኦታት ቀሪቡ። ትማሊ 19 ሰነ ምሸት ድማ፣ ህዝቢ ኤርትራ ኣብ ውሽጥን ወጻእን ሽምዓን ጥዋፍን ብምውላዕ ንሰማእታቱ ብልዑል ክብሪ ዘኪሩ። ሕድሪ ሰማእታት ንዓና ንኤርትራውያን ምዝኽኻር ዘድልዮ ኣይኮነን። ከመይሲ ኣብ ወትሩ ንገብሮ ምንቅስቓስ ከም ጥዋፍ ዘብርህ እቲ ዝተኸፍለ ረዚን ዋጋ ስለ ዝኾነ። ኣብ ኣስመራ፣ ኣብ ዝተፈላለዩ ክፋላት ሃገርናን ዓለምን ስለ ሰማእታት ኤርትራ ዝውላዕ ዘሎ ጥዋፍን ሽምዓን ድማ ቅሰኑ ኣብ ሕድርና ጸኒዕና ኣሎና ዝብል ረዚን ትርጉም እዩ ዘለዎ። ኣብ ከተማ ኣስመራ ብባንድ ምረሻ ዝተመርሐ ዓሰርተታት ኣሽሓት ህዝቢ ዝተሳተፎ ሰልፊ ሽምዓ፣ ካብ ጎደና ሰማእታት ብጎደና ሓርነት ኣቢሉ ክሳብ ሜዳ ባሕቲ መስከረም ድሕሪ ምጉዓዝ፣ ንርዝነት'ታ ዕለትን መብጽዓ ሕድሪ ሰማእታትን ዝተዳለወ ባህላዊ መሰናድኦ ቀሪቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል፣ መስዋእቲ ብሉጻት ሓርበኛታት ኤርትራ፣ ኪኖ ናጽነት፣ ብልጽግነትን ስልጥነትን ኤርትራ ዝሃንጽ ክቡር ዕላማ እዩ ድሕሪ ምባል፣ 20 ሰነ ብሓደ ልቢ ንውሉድ ወለዶ እናሓሰብና፣ ሽምዓን ጥዋፍን ኣብሪህና ኣብ ሕድሮም ጸኒዕና ከም እንምርሽ ቃልና እነሐድሰላ ምዃና ኣገንዚቡ። ኣብ ኩለን ዞባታት ሃገርና እውን እታ ዕለት ኣብ መካነ መቓብር ሓርበኛታት ዕምባባ ብምንባር፣ ሽምዓን ጥዋፍን ብምብራህ፣ ስነ ጥበባዊ መሰናድኦታት ብምቕራብን ብልዑል ሓበን ተዘኪራ። ኤርትራ ህያብ ናይቶም ከም ሽምዓ መኺኾም ንናጽነት ዘምጽኡልናን ዘውሓሱልናን ሰማእታትና እያ። ህያብና ነዞም ሰማእታት እዚኦም ከኣ ሰላማ፣ ልኡላውነታን ልምዓታን ዝተዋሕሰት ሃገር እዩ። ብሓባር ቅሰኑ ሰማእታትና ንበሎም። ዘለኣለማዊ ዝኽሪ ሰማእታትና። እልልታ ሃብተማርያም እየ ካብ ሜዳ ባሕቲ መስከረም። 20 ሰነ መዓልቲ ሰማእታት ኤርትራ ኣብ ዞባ ደቡባዊ ቀይሕ ባሕሪ ብሰልፊ ሽምዓ፣ ናይ እግሪ ጉዕዞ፣ ስነ ጥበባዊ መደባትን ምሕጋዝ ስድራ ስውኣትን ብልዑል ሓበን ተዘኪራ። ትማሊ 19 ሰነ ብቀንዲ ጎደናታት ከተማ ዓሰብ ዝተኻየደን ብርክት ዝበለ ህዝብን ሰራዊትን ዝተሳትፎ ሰልፊ ሽምዓ ክሳብ ከባቢ ሓወልቲ ሰማእታት ኣብ ዝተኻየደሉ ንትርጉምን ርዝነትን መስዋእቲ ዝገልጽ መሰናድኦታት ቀሪብዎ። ሎሚ 20 ሰነ ድማ ካብ ዓሰብ ንሸነኽ ሰሜን 15 ኪሎ ሜትር ርሒቑ ናብ ዝርከብ መካነ መቓብር ሓርበኛታት ናይ እግሪ ጉዕዞ ክካየድ እንከሎ፣ ዕላማ መስዋእቲ ከምኡውን ዘሰክሞ ሕድሪ ዝገልጽ ዜማታት፣ ግጥምታትን ድራማን ከም ዝቐረበ ወኪል ኤሪና ሓቢሩ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ቅንያት 20 ሰነ ነቶም መሰረት ህላዌናን ምንጪ ዘሐብን ታሪኽናን ክብርታትናን ዝኾኑ ጀጋኑና ንዝክረሉ ጥራይ ዘይኮነ፣ ክብርታት ጀጋኑ ሰማእታትና ንምዕቃብን ንምውራስን ቃልና እንሕድሰሉ እውን ከም ዝኾነ ሓቢሩ። ኣብቲ ኣጋጣሚ ንኽብሪ ሰማእታት ኣኽሊል ዕምበባ ተነቢሩ። እዚ ከምዚ ኢሉ እንከሎ፣ ማሕበር ታክሲ ኣብ ከተማ ዓሰብ ን10 ስድራ ስውኣት ገንዘባዊ ደገፍ ኣበርኪቱ። ኣብ ዞባ ጋሽ ባርካ 20 ሰነ ብዓቢ ክብሪ ተዘኪራ። በዚ ኣጋጣሚ ድማ ኣብ ንኡስ ዞባ ሻምበቆ ኣስከሬን ናይቶም ኣብ ምውሓስ ልኡላውነት ሃገር ዝተሰውኡ ጀጋኑ ኣብ ናይ ክብሪ ቦትኡ ዓሪፉ። ወከልቲ ኤሪና ቅዳው ተወልደን ወልደጋብር ሃብተስላሴን ዝለኣኽዎ ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ብማእቶታዊ ንጥፈታት፣ ምሕጋዝ ስድራ ስውኣት፣ ስነ ጥበባዊ መሰናድኦታትን ካልእን ክካየድ ዝቐነየ መደባት ዝኽሪ 20 ሰነ ብሰልፊ ሽምዓ ኣብ ቀጽሪ መቓብር ዝተኻየደ መሰናድኦታትን ተዛዚሙ። እቲ ክንብገስ ከለና ሕድሪ ዝበልካኒ። ብደረጃ ዞባ ኣብ ዝተገብረ ናይ ዝኽሪ መደብ፣ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይን ሓለቓ ስታፍ እዚ ምዕራብ ብርጋዴር ጀነራል ጸሃየ መኮንንን ኣኽሊል ዕምባባ ኣንቢሮም። ብ19 ሰነ ምሸት ድማ ብኣሽሓት ዝቑጸር ህዝብን ሰራዊትን ሽምዓ ወሊዑ ሰማእታቱ ብሓበን ክዝክር እንከሎ፣ ጉጅለ ባህሊ ሲሞቲ ነቲ ዕለት ዝምልከት ስነ ጥበባዊ መሰናድኦ ኣቕሪባ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሻምብቆ ኣስከሬን ናይቶም ኣብ ምውሓስ ልኡላውነት ሃገር ዝተሰውኡ ጀጋኑ ካብ ዝወደቐሉ ስፍራ ተኣኪቡ ኣብ መካነ መቓብር ሓርበኛታት ሻምብቆ ብኽብሪ ዓሪፉ። ኣብቲ ብ19 ሰነ ዝተኻየደ መደብ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ሓለቓ ስታፍ እዚ ምዕራብ ብርጋዴር ጀነራል ጸሃየ መኮንንን ዝርከብዎም ሓለፍትን ኣዘዝቲ ሰራዊትን ከምኡውን ብኣሽሓት ዝቑጸር ህዝብን ሰራዊትን ተረኺቦም ነይሮም። ብርጋዴር ጀነራል ጸሃየ መኮንን ኣብ ዘስምዖ ቃል፣ ኣስከሬን ጀጋኑ ሰማእታት ኣብ ድሮ 20 ሰነ ኣብ ናይ ክብሪ ቦትኡ ምዕራፉ፣ ነታ ዓመት መጸ ብልዑል ሓበን እትዝከር መዓልቲ ሰማእታት ርዝነት ከም ዝውስኸላ ገሊጹ። ኣብቲ ኣጋጣሚ ንትርጉም መስዋእትነትን ዋጋ ናጽነትን ዘንጸባርቕ ስነ ጥበባዊ መሰናድኦታት ብጉጅለ ባህሊ እዚ ምዕራብ ቀሪቡ። እታ ሓንቲ ስንቁ ጽምኦም ተጻዊሩ ዝውሕጥ ምራቑ። ብተመሳሳሊ፣ መዓልቲ ሰማእታት ኤርትራ ኣብ ዞባታት ደቡብን ሰሜናዊ ቀይሕ ባሕርን ብዝተፈላለየ መሰናድኦታት ብልዑል ፍናን ተኸቢራ ውዒላ። ወከልቲ ኤሪና ፊልሞን ትካቦን ደምሳስ ጸጋይን ዘዳለዎ ትሕዝቶ ኣብ ሓደ ጸብጻብ ተጠሚሩ ኣሎ። ፊልሞን ትካቦ ካብ መንደፈራ ከቕርቦ እዩ። ነቶም ክብርቲ ህይወቶም ከፊሎም ብመሪር ቃልሲ ካብ ኣርዑት መግዛእትን ወራርን ነጻ ዘውጽእዎ ጀጋኑ ደቁ ቅሰኑ ሰማእታትና እናዘመረን ኣብ ናይ ክብሪ ቦታኦም ሽምዓ ብምውላዕን ይዝክሮም ኣሎ። ኣብ ዞባታት ደቡብን ሰሜናዊ ቀይሕ ባሕርን መዓልቲ ሰማእታት ብምብራህ ሽምዓ፣ ስነ ጥበባዊ መደባት፣ ከምኡ እውን ናይ እግሪ ጉዕዞን ካልእ መሰናድኦታትን ብሓበን ተዘኪራ ከም ዝወዓለት ወከልቲ ኤሪና ሓቢሮም። ብደረጃ ዞባ ደቡብ ብ19 ሰነ ብኣሽሓት ዝቑጸር ህዝቢ ከተማ መንደፈራ ጥዋፍን ሽምዓን ኣብሪሁ ብሰልፊ ሰራዊትን ቀያሕቲ ዕምበባን ተሰንዩ ኣብ ቀጽሪ መቓብር ሓርበኛታት ኣብ ዝተኣኻኸበሉ ንጀጋኑ ሰማእታት ዘመጉስ ስነ ጥበባዊ መደባት ቀሪቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ ኣኽሊል ዕምባባ ኣንቢሩ። ብዘይካዚ ነበርቲ ከተማ መንደፈራ ሎሚ 20 ሰነ ናብ ከባቢ ዓዲ ማኑኤል ናይ እግሪ ጉዕዞ ብምክያድ ኣብ እዋን ሓርነታዊ ቃልሲ ኣብቲ ቦታ ብዛዕባ ዝተፈጸመ ቅያን ጅግንነትን ብሰብ ውዕሎ መግለጺ ተዋሂቡ። ብደረጃ ሰሜናዊ ቀይሕ ባሕሪ ብ19 ሰነ ኣብ ከተማ ባጽዕ ካብ ሲኔማ ስጋለት ክሳብ ሓወልቲ ሰማእታት ሰልፊ ሽምዓ ተኻይዱ። ሎሚ 20 ሰነ ኣብ ሰዓታት ንግሆ ካብ ሕጥምሎ ናብ መቓብር ሓርበኛታት ድሕሪ ዝተገብረ ናይ እግሪ ጉዕዞ ድማ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣኽሊል ዕምበባ ድሕሪ ምንባር ኣብ ዘስምዐቶ ቃል፣ ሕድሪ ስውኣት ብግብርን ሕልናን ረዚን ሓላፍነት ዘሰክመና ምዃኑ ብምጥቃስ፣ መብጽዓና ንልምዓትን ምኽባር ልኡላውነትን ክነሐድስ ከም ዝግባእ ኣገንዚባ። እቲ መደብ ጉጅለ ባህሊ ዓራግ ብዘቕረበቶ መሰናድኦታት ደሚቑ ነይሩ። ንስለ ህዝቦም ሞባእ ዝኾኑ ሰማእታትና ኣነ ክስዋእ ንስኻ ጽናሕ እናተባሃሃሉ ክብርቲ ሃገር ኣረኪቦምና እዮም እሞ ሕድሮም ብልምዓት ንምድባስ ሃየ ንቀዳደም። ናጽነትና ህያብ ስዋኣትና፣ ዘለኣለማዊ ዝኽርን ክብርን ንስዋኣትና። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ ከተማ መንደፈራ። ኣብ ዓንሰባ እውን ብምኽንያት ዝኽሪ ናይዛ ረዛን ዕለት ብደረጃ ዞባ ኣብ ከተማ ከረን ብናይ እግሪ ጉዕዞ ስነ ጥበባዊ መሰናዶታት ምትካል ገረብ ስውእን ወፈራታት ጽሬትን ተዘኪራ። ወኪል ኤሪና ሹሻን ምስግና ዘዳለወቶ ዜናዊ ጸብጻብ ቀጺሉ ቀርብ እዩ። ኤርትራ ወላ እኳ ወትሩን ኣብ ዕለታዊ ህይወቱን ኣብ ሓሳቡ እንተኾኑ ንሓርነትን ልኡላውነትን እዛ ሃገር ዘይትትካ ህይወቶም በጃ ንዝወፈዩ ሰማእታቱ ዓመት መጸ ኣብ 20 ሰነ ብዓቢ ሓበንን ክብርን ይዝክር። 20 ሰነ መዓልቲ ሰማእታት ኤርትራ ብደረጃ ዞባ ዓንሰባ ኣብ ከተማ ከረን ብኽብ ዝበለ ድምቀት ተዘኪራ። ብ19 ሰነ ምሸት ኣብ ቀንዲ ጎደናታት ድሕሪ ዝተኻየደ ሰልፊ ሽምዓ ኣመሓዳሪ ዞባ ኣምባሳደር ዓብደላ ሙሳ ኣብ ከባቢ ቤት ጽሕፈት ምምሕዳር ዞባ ዓንሰባ ንዝተሰርሐት ሓወልቲ ሰማእታት መሪቖም። ኣብቲ ብባህላዊ መደባት ዝተሰነየ ምሸት ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ኣብ ዘስምዖ ቃል ቅንያት 20 ሰነ ካብ ምምሕዳራት ከባብን ዓድታትን ክሳብ ደረጃ ዞባ ብዝተወደበ ወፈራታት ጽሬትን ምኹስኳስ ኣግራብን ኣብ መቓብር ሰማእታት ናይ እግሪ ጉዕዞ ከምኡ እውን ባህላውን ስነ ጥበባውን መሰናድኦታት ዝተሰነየ ምንባሩ ገሊጹ። 20 ሰነ ወጋሕታ ድማ ብርክት ዝበለ ነባሪ ከተማ ከረንን ኣባላት ሓይልታት ምክልኻልን ብባንዲ ምረሻ እናተመርሑ ክሳብ መካነ መቓብር ሰማእታት ናይ እግሪ ጉዕዞ ኣካይዶም። ኣብቲ ኣጋጣሚ ስነ ስርዓት ምንባር ኣኽሊል ዕምባባን ምትካል ገረብ ስውእን ድሕሪ ምክያዱ ኣምባሳደር ዓብደላ ሙሳ ኣብ ዘስምዖ ቃል ምእንቲ ህላወናን መጻኢ ዕድልናን ዝሓለፉ ጀጋኑ ሰማእታት ሕድሮም ምትግባር መብጽዓ ናይ ኩልና ስለ ዝኾነ ደቆምን ስድራ ቤቶምን ክንድብስ ሕልናዊ ሓላፍነት ከም ዘለና ኣብሪሆም። መዓልቲ ሰማእታት ኣብ ዞባ ዓንሰባ ንስድራ ሰማእታት ገንዘባውን ንዋታውን ደገፍ ብምግባር ኣብ መቓብር ሓርበኛታት ወፈራታት ብምክያድ ታሪኻዊ ቦታታት ብምብጻሕ ናይ እግሪ ጉዕዞ ብምክያድን ካልእ ንጥፈታትን ክትዝከር ምቕናያ ዝፍለጥ እዩ። እዛ ዕለት ማሕላና እናሐደስና ሰማእታትና እንዝክረላ እያ። ብስሞም እንትግብሮ ኩሉ ዓይነት ንጥፈታት ምስታ ንኸይንቆርር ዘቑረርዋ ህይወቶም ዝዳረግ ኣይኮነን። ካብ ከተማ ከረን ሹሻን ምስግና እየ። ዘለኣለማዊ ክብርን መወስን ንሰማእታትና። ኣብ ከተማ ባጽዕ ዝርከቡ ሰራሕተኛታት ትካላት መንግስቲ ኣብ ንኡስ ዞባታት ጊንዳዕ፣ ሽዕብ፣ ፎሮን ባጽዕን ዝርከባ 67 ስድራ ስውኣት ልዕሊ 400,000 ናቕፋ ኣበርኪቶም። ሰራሕተኛታት ሚኒስትሪ ሃብቲ ባሕርን ፋብሪካ መፍረ ጨው ሳሊናን 25 ስድራ ቤታት፣ ሰራሕተኛታት ኮርፖሬሽን ዓሳ፣ ምምሕዳር ዞባን ምምሕዳር ከተማን 17 ስድራ ቤታት፣ ሰራሕተኛታት ሓይሊ ኤሌክትሪክ፣ ቱሪዝም፣ ፋብሪካ ፕላስቲክን ኤሪቴልን ድማ ንትሽዓተ ስድራ ቤታት ነፍሲ ወከፈን 6,000 ናቕፋ ሓጊዞም። ብዘይካዚ ሰራሕተኛታት ኢሚግሬሽንን ጉምሩክን፣ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ፣ ጨንፈር ዕዮን ማሕበራዊ ድሕነትን፣ መደብ ሁልላን ንኡስ ልቓሕን፣ ቤት ማእሰርትን ተሃድሶን፣ ሲቪል ኣቪዬሽንን ካልኦትን ድማ ን13 ስድራ ቤታት ተመሳሳሊ ደገፍ ገይሮም። ብዘይካዚ ማሕበር ወነንቲ ታክሲ ከተማ ባጽዕ ንክልተ ስድራ ስውኣት 12,000 ናቕፋ ወፍዮም። ወኪል ጨንፈር ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን ኣብ ዘስምዖ ቃል፣ ሰራሕተኛታት መንግስቲ፣ ውልቀ ሰባትን ማሕበራትን ስድራ ስውኣት ንምሕጋዝ ንዝገብርዎ ዘለዉ ኣበርክቶ ድሕሪ ምምጓስ ብዝለዓለ ኣወዳድባ ክስራሓሉ ተላብዩ። ኣብ ንኡስ ዞባ ኣፍዓበት እውን ሰራሕተኛታት መንግስትን ጉጅለታት ህግደፍን ዘዋጽዎ 165,000 ናቕፋ ምምሕዳራት ንዝተለለያ ስድራ ስውኣት ከም እተዓደለ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ እዚ ዓመት መጸ ብወርሒ ሰነ ዝግበር ገንዘባዊ ደገፍ ምስቲ ብመንግስቲ ዝወሃብ ስሩዕ ደበስ ተደሚሩ ስድራ ስውኣት ኣብ መነባብሮኦም ንኸይጽገሙ ዓቢ ተራ ከም ዘለዎ ኣብሪሁ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ሩስያ፣ ኣሜሪካ ኣብቲ ኣብ መንጎ እስራኤልን ኢራንን እናገደደ ዝኸይድ ዘሎ ግጭት ቀጥታዊ ወታደራዊ ምትእትታው ከይትገብር ብትሪ ኣጠንቂቑ። ኣፈኛ ሚኒስትሪ ጉዳያት ወጻኢ ማርያ ዛካሮቫ ብ19 ሰነ ብዝሃበቶ መግለጺ፣ ከምዚ ዓይነት ስጉምቲ ንሰላምን ጸጥታን ዓለም ብሓፈሻ፣ ንድሕነት ዞባ ማእከላይ ምብራቕ ድማ ብፍላይ ኣብ ሓደጋ ዘእቱን ክትግምቶ ዘይትኽእል ኣዝዩ ሓደገኛ ኣሉታዊ ሳዕቤን ዘኸትልን ከም ዝኾነ ኣፍሊጣ። ኢራን ብመሰረት ዝኣተወቶ ስምምዕ ኒኩሌሳዊ ኣጽዋር ንዘይምዕባል ንዘለዋ ግዴታ ተወፋይነት ከም ዘለዋን ምስ ኣሜሪካ ዳግማይ ዘተ ክትጅምር ድልውቲ ምዃናን ዝገለጸት እታ ኣፈኛ፣ እንተኾነ እስራኤል መጥቃዕትታታ ደው ምስ እተብል ጥራይ ከም ዝኸውን ሓቢራ። ብዘይካዚ እስራኤል ኣብ ልዕሊ እቲ ብደገፍ ሩስያ ዝተሃንጸ ኣብ ቡሸር ዝርከብ መሳለጥያ ኒኩሌሳዊ ማእከል ኢራን ክትፍጽሞ እትኽእል መጥቃዕቲ ምስቲ ኣብ 1986 ኣብ ቸርኖቤል ዘጋጠመ ሓደጋ ዝመሳሰል ኒኩሌሳዊ ዕንወት ከስዕብ ከም ዝኽእል ሓላፊ ትካል ኒኩሌስ ሩስያ ኣሌክሲ ሊካቾቭ ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ዝቕጽል ክልተ ቅነ ብዛዕባ እቲ ኣሜሪካ ኣብ ልዕሊ ኢራን ክትወስዶ እትኽእል ስጉምቲ ክውስን ምዃኑ ቤት ጽሕፈት ዋይት ሃውስ ኣፍሊጡ። እስራኤል ካብ ዝሓለፈ ዓርቢ ጀሚራ ኣብ ኢራን ብተካይዶ ዘላ መጥቃዕትታት ብውሕዱ 585 ሰባት ክቕተሉ እንከለዉ፣ 1326 ድማ ከም ዝቖሰሉ ጸብጻባት ጥዕና ኢራን ይሕብሩ። ኢራን ብወገና ኣብ እስራኤል ዝፍጸም ዘሎ መጥቃዕቲ ብትቦ ዘላ ግብረ መልሲ ብውሕዱ 24 እስራኤላውያን ክቕተሉ እንከለዉ ኣማኢት ከም ዝቖሰሉ ሰብ መዚ እስራኤል ይገልጹ። ሩስያን ኢንዶኔዥያን ስትራቴጂካዊ ሽርክነት ከም ዝምስርታ ዝገልጽ ኣዋጅ ኣጽዲቐን። ክልቲአን ሃገራት ኣብ ስምምዕ ዝኽተማ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ኢንዶኔዥያ ፕራቦዎ ሱቢያንቶን ብ19 ሰነ ኣብ ከተማ ሴንት ፔተርስበርግ ኣብ ዝገበሮ ርክብ እዩ። እቲ ኣዋጅ ኣብ ሓበራዊ ረብሓን ምትእምማንን ዝተመስረተ ክልተኣዊ ዝምድና ናብ ሓድሽ ምዕራፍ ንምስግጋር ዝዓለመ ከም ዝኾነ ተሓቢሩ። ኣብቲ ርክብ ክልቲአን ሃገራት ምትሕብባረን ንምድንፋዕ ዝሕግዝ ብርክት ዝበለ ስምምዓት ከም እተፈራረማ እውን ተገሊጹ። ፕሬዚደንት ኢንዶኔዥያ ኣብ ዝሃቦ መግለጺ፣ ኣብ መንጎ ሃገሩን ሩስያን ዘሎ ዝምድና እናደልደለ ይመጽእ ከም ዘሎ ብምጥቃስ፣ ኣብ ዓውድታት ቁጠባ፣ ቴክኒካዊ ምትሕብባር፣ ንግዲ፣ ወፍርን ሕርሻን ዝካየድ ምትሕብባር ርኡይ ገስጋስ ከም ዘመዝገበ ሓቢሩ። ፕሬዚደንት ቭላድሚር ፑቲን ብወገኑ፣ ኢንዶኔዥያ ሓንቲ ካብተን ቀንዲ መሻርክቲ ሩስያ ኣብ ዞባ ኤስያ ፓሲፊክን ዞባ ደቡባዊ ምብራቕ ኤስያን ከም ዝኾነት ገሊጹ ኣሎ። ኣብ 2024 መጠን ንግዳዊ ምልውዋጥ ክልቲአን ሃገራት 4.3 ቢልዮን ዶላር ከም ዝነበረ ዝጠቐሰ ፕሬዚደንት ፑቲን፣ ኣብ ቀዳሞት ኣርባዕተ ኣዋርሕ ናይዚ ዓመት ጥራይ ብ40 ሚእታዊት ከም ዝወሰኸ ኣፍሊጡ። ክልቲአን ሃገራት ሎሚ ዓመት መበል 75 ዓመት ምምስራት ዲፕሎማስያዊ ዝምድናአን ከም ዝጽምብላ ጸብጻባት ይሕብሩ። ፕሬዚደንት ኣሜሪካ ዶናልድ ትራምፕ ብቻይናዊ ኩባንያ ባይት ዳንስ ዝውነን ናይ ማሕበራዊ መራኸቢታትን ዘመናዊ ተንቀሳቓሲ ቴሌፎናትን መተግበሪ ቴክኖሎጂ ቲክቶክ ናብ ኣሜሪካውያን ኩባንያታት ክሽየጥ ወይ ድማ ኣገልግሎቱ ኣብ ግዝኣቱ ክእገድ ንዝተወሰነ ናይ ግዜ ገደብ ንተወሳኺ 90 መዓልታት ከም ዘናውሖ ኣፍሊጡ። ፕሬዚደንት ትራምፕ ብ19 ሰነ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ናይ እገዳ ግዜ ክሳብ 17 መስከረም 2025 ክናዋሕ ምዃኑ ሓቢሩ። በዚ ድማ ማሕበራዊ መራኸቢ ቲክቶክ ኣብ ኣሜሪካ ንዝርከቡ 170 ሚልዮን ተጠቀምቱ ኣገልግሎት ምሃብ ክቕጽል እዩ። ፕሬዚደንት ትራምፕ ነዚ ናይ ቲክቶክ ናይ እገዳ ገደብ ግዜ ከናውሖ እዚ ንሳልሳይ ግዜኡ ከም ዝኾነ ዝሕብሩ ጸብጻባት፣ ኣብ ወርሒ ጥርን ሚያዝያን 2025 ንክልተ ግዜ ብ75 መዓልታት ከም ዘናውሖ ይጠቕሱ። ፕሬዚደንት ነበር ጆ ባይደን ኣብ ወርሒ ሚያዝያ 2024 ንቲክቶክ ብጸጥታዊ ስግኣት ብምኽሳስ፣ ኩባንያ ባይት ዳንስ ኣብ ቲክቶክ ዘለዎ ብጽሒት ክሸይጥ ወይ ድማ እቲ መተግበሪ ኣገልግሎቱ ኣሜሪካ ክዕጾ ናይ ሽዱሽተ ወርሒ ገደብ ግዜ ምሃቡ ዝዝከር እዩ። ቴክኖሎጂ ማሕበራዊ መራኸቢታት ቲክቶክ ተገልገልቲ ንሓድሕዶም ብኩሉ ዲጂታላዊ መዳይ ማለት ብድምጺ፣ ደረቕን ተንቀሳቓስን ስእሊ ርክብ ከካይዱ፣ ገንዘብ ክልእኹን ክቕበሉን ከምኡ እውን እዋናዊ ዜናታትን ሓበሬታ ኩነታት ክሊማን ክረኽቡ ዘኽእል ብምዃኑ ቻይናውያን ተቐማጦ ኣሜሪካ ብሰፊሑ ከም ዘዘውትርዎ እዩ ዝግለጽ። ንኣገልግሎት ኢንተርነትን ማሕበራዊ መራኸቢታትን ከም መሰል ናይ ምዝራብ ናጽነት እናጠቐሳ ዝምጉታን ኣብ ልዕሊ ኣብ ምዕባል ዝርከባ ሃገራት ጸቕጢ ዝገብራን ሃገራት ምዕራብ ኣብ ግዝኣተን እገዳታትን ማሕንቆታትን ክውስናሉ ምርኣይ ስግንጢር ከም ዝኾነ እዮም ተንተንቲ ዝሕብሩ። መንግስቲ ኦስትርያ ዋንነት ውልቃዊ ብረት ንምቁጽጻር ዝዓለመ ሓድሽ ሕጊ ኣውጺኡ። መንግስቲ ኦስትርያ ነዚ ስጉምቲ እዚ ክወስድ ተገዲዱ ዘሎ ወዲ 21 ዓመት መንእሰይ ኣብ ከተማ ግራዝ ኣብ ናይ ካልኣይ ደረጃ ቤት ትምህርቲ ብዝፈጸሞ መጥቃዕቲ ፈኲስ ብረት ብውሕዱ 10 ሰባት ድሕሪ ምቕታሎምን ዓሰርተታት ምቑሳሎምን እዩ። እዚ ሓድሽ ሕጊ ፈቓድ ዋንነት ብረት ንምርካብ ዘኽእል ዝተሓተ ዕድመ ካብ 21 ናብ 25 ክብ ምባል፣ ከምኡ እውን ኣብ ዓደግቲ ውልቃዊ ብረት ዝግበር ድሕረ ባይታኣውን ጥዕናውን መርመራታት ክሕይል ዝብል እዩ። ኣባላት ባይቶ ኦስትርያ ነዚ ሓድሽ ሕጊ ብብልጫ ድምጺ ከጽድቕዎ ትጽቢት ይግበር። እንተኾነ፣ እዚ ለውጢ እዚ ኣብ ምግታእ ውልቃዊ ብረት ዝጠንቁ መጥቃዕትታት ዝህልዎ ኣበርክቶ ትሑት ምዃኑ እዮም ሓያሎ ወገናት ዝሕብሩ ዘለዉ። ልዕሊ 9 ሚልዮን ህዝቢ ዝነብረላ ኦስትርያ ኣስታት 1.5 ሚልዮን ብውልቂ ዝውነን ብረት ከም ዘሎ ጸብጻባት ይሕብሩ። ቀዳማይ ሚኒስተር ስጳኛ ፔድሮ ሳንቸዝ ኣባል ሃገራት ኪዳን ሰሜን ኣትላንቲክ ኔቶ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ብዋና ጸሓፊ እቲ ኪዳን ማርክ ሩት ንዝቐረበ እማመ ነጺግዎ። ቀዳማይ ሚኒስተር ሳንቸዝ ናብ ዋና ጸሓፊ ኔቶ ማርክ ሩት ኣብ ዝለኣኾ ደብዳቤ፣ እቲ እማመ ዘይምኽንያታዊ ከም ዝኾነ፣ ከምኡ እውን ኤውሮጳዊ ሕብረት ናይ ገዛእ ርእሱ ዓቕሚ ምክልኻልን ጸጥታን ንምህናጽ ንዝገብሮ ጻዕርታት ዘዳኽም ምዃኑ ኣጠንቂቑ። ነፍሲ ወከፍ ሃገር ነቲ ዝተወጠነ ባጀት ፈቓደኛ ድያ ኣይኮነትን ብሕጋዊ መንገዲ ክትውስን ከም ዘለዋ ዝገለጸ ቀዳማይ ሚኒስተር ሳንቸዝ፣ ሃገሩ ግን ነቲ እማመ ከም ዘይትቕበሎ ኣነጺሩ። ዋና ጸሓፊ ኔቶ ማርክ ሩት፣ ኣባል ሃገራት ነቲ ሓድሽ እማመ ብዝምልከት ዝመጽእ 24ን 25ን ሰነ ኣብ ዘሄግ ክካየድ ተመዲቡ ኣብ ዘሎ ዋዕላ፣ ኣብ ናይ መወዳእታ ስምምዕ ክበጽሓ እዩ ዝጽውዕ ዘሎ። ካብቲ ባጀት 3.5 ሚእታዊት ንቐንዲ ወጻኢታት ምክልኻል፣ 1.5 ሚእታዊት ድማ ምስ ምክልኻል ንዝተኣሳሰሩ ወፍርታት ከም ዝውዕል እዩ ማርክ ሩት ዝሕብር። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ፣ ኣባላት ስልዒተን ክብ ከብላ ተደጋጋሚ ጻውዒት ከተቕርብ ምጽንሓ ዝፍለጥ እዩ። ይኹን እምበር፣ እቲ መጠን ልዕሊ ዓቕመን ምዃኑ ዝሕብራ ሓያሎ ኣባል ሃገራት፣ ነቲ ኣቐዲመን ዝተሰማማዓሉ 2 ሚእታዊት ካብ ጃምላ ሃገራዊ እቶተን ክኸፍላ ከም ዘይክእላ እውን ጸብጻባት የረድኡ። ሆላንድ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክራ ካብ ዝጸንሐ 119 ጥንታዊ ቅርስታት ናይጄርያ ናብ መበቆል ዓዱ መሊሳ። እቲ ቅርስታት ብገዛእቲ ሰራዊት እንግሊዝ ካብ ከተማ ቤኒን ብ1897 ዝተዘምተን ናብ ሆላንድ ዝተሰጋገረን ምዃኑ ጸብጻባት ሓቢሮም። ሚኒስተር ትምህርትን ባህልን ሳይንስን ሆላንድ ኣብ ዝሃቦ መግለጺ፣ ነቶም ቅርስታት ንምምላስ ዝተወስደ ውሳኔ ነጸብራቕ ናይቲ ኣብ መንጎ ናይጄርያን ሆላንድን ዘሎ ጽቡቕ ርክብ ምዃኑ ገሊጹ። ወግዓዊ ስነ ስርዓት ምርኻብ ናይቲ ቅርስታት ኣብ ሃገራዊ ቤተ መዘክር ሌጎስ ክካየድ መደብ ተታሒዙ ኣሎ። ሃገራት ኤውሮጳ ኣብ ኣብያተ መዘክረን ንዝርከብ ካብ ኣህጉር ኣፍሪቃ ዝተዘምቱ ቅርስታት ናብ መበቆል ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ። ልዕሊ 90 ሚእታዊት ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበራ ሃገራት ከም ዘሎ ጸብጻባት የረድኡ። ፕረዚደንት ናይጄርያ ቦላ ቲኑቡ ኣብ ዝሓለፈ ሰሙን ኣብ ሰሜናዊ ማእከላይ ክፋል ሃገሩ ኣማኢት ሰባት ዝቐዘፈ ሽበራዊ መጥቃዕቲ ዝፈጸሙ ገበነኛታት ንምህዳን ንትካላት ጸጥታ መምርሒ ሂቡ። ፕረዚደንት ቲኑቡ ነዚ መምርሒ ዝሃበ ብሰንኪ'ቲ ኣብ ሃገሩ እናገደደ ዝኸይድ ዘሎ ጸጥታዊ ቅልውላው ካብ ሓያሎ ወገናት ብርቱዕ ተቓውሞ ኣብ ዝገጥሞ ዘሎ እዋን እዩ። ፕረዚደንት ቲኑቡ ኣብ ማሕበራዊ ገጻት ኣብ ዝዘርግሖ ጽሑፍ፣ ምምሕዳሩ ሰላም ንምምላስን ንገበነኛታት ናብ ሕጊ ንምቕራብን ከም ዝሰርሕ ኣፍሊጡ ኣሎ። መንነቶም ዘይተፈልጠ ዕጡቓት ብ14 ሰነ ኣብ ክፍለ ሃገር ቤንወ ብዝፈጸምዎ መጥቃዕቲ ልዕሊ 150 ሰባት ክቕተሉ እንከለዉ ኣማኢት ኣባይቲ ከም እተቓጸለ ዝዝከር እዩ። ኣብ ዝሓለፈ ወርሒ ጉንበት እውን ኣብቲ ከባቢ ዝተፈጸመ ተመሳሳሊ መጥቃዕቲ ኣስታት 50 ሰባት ከም እተቐትሉ ዝዝከር እዩ። ኣብ ሰሜናዊ ክፋል ናይጄርያ ዝካየድ ዘሎ ተደጋጋሚ መጥቃዕትታት ካብ ምቁጽጻር መንግስቲ ወጻኢ እናኾነ ይመጽእ ከም ዘሎ እዮም ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ኣብ ዞባ ደቡባዊ ቀይሕ ባሕሪ 20 ሰነ ብደረጃ ዞባ ኣብ ከተማ ዓሰብ ብዝተፈላለዩ መደባት ተኸቢራ። ኣብ ዞባ ጋሽ ባርካ 20 ሰነ ብዓቢ ክብሪ ክትዝከር እንከላ፣ ኣብ ንኡስ ዞባ ሻምብቆ ኣስከሬን ስውኣት ኣብ ናይ ክብሪ ቦትኡ ዓሪፉ። መንግስቲ ሩስያ፣ ኣሜሪካ ኣብቲ ኣብ መንጎ እስራኤልን ኢራንን ዝካየድ ዘሎ ግጭት ቀጥታዊ ተሳትፎ ከይትገብር ኣጠንቂቑ። ፕረዚደንት ዶናልድ ትራምፕ ኣብ ልዕሊ ቲክቶክ ንዝተወሰነ ናይ እገዳ ግዜ ን90 መዓልታት ከም ዘናውሖ ኣፍሊጡ። መንግስቲ ኦስትርያ ዋንነት ውልቃዊ ብረት ንምቁጽጻር ዝዓለመ ሓድሽ ሕጊ ኣውጺኡ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፍ መደባትና ንሓድገኩም ብወገንና ብሩኽ ምሸት።